ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሎሚ ንሰርሓ ኸዓ ራቪዮሊ። ንዕኡ ዘድልየና ሕጂ ዓቐን ብዙሕ ሰብ እንድሕር ኣለካ ከተብዝሖ ትኽእል፣ ከከም ዓቐኑ። ንሕና ግን ብፍርቂ ኪሎ፣ እቲ ትምህርትና ብፍርቂ ኪሎ ሓርጭ ፊኖ፣ ፍርቂ ኪሎ ስፕናች ኢና ንጅምሮ ማለት እዩ። እንድሕር ስድራ ኮይንካ ግን እቲ ፍርቂ ኪሎ፣ ፍርቂ ኪሎ ዝብሎ ዘሎ ኸዓ ንኣርባዕተ ሰብ እዩ ዝኣክል። ምስ ሰከንዶ ማለት እዩ። እዚ ንሰርሖ ዘለና ኩሉ ጻዕዳ፣ ዋላ ድሕሪኡስ ገለ ባኒ የድልየካ። ስለዚ ምስ ሰከንዶ ኢና ንሰርሖ ማለት እዩ። ስለዚ ብፍርቂ ኪሎ ኢና ጀሚርናዮ ዘለና። ንዕኡ ንምስራሕ እንደገና ክልተ እንቃቑሖ ራቪዮሊ። ስለዚ ንዕኡ ሕጂ እንቃቑሖ ብጫ ጥራይ ኢና ንጥቀም። ምኽንያቱ ንዕኡ ከነሕፍስ ክንብል ምእንቲ ከይበዝሓና ሕሩጭ ብጫ ጥራይ ኢና ንጥቀም። ስለዚ ኣጎል ወይ ሰባር ከይከውን ከኣ ኣብ ምንታይ ይሪኦ? ኣብዛ ንእሽተይ ብያቲ። ሕጂ ኣጎል እንድሕር ኮይኑ ቀልጢፍና ክንጉሕፎ ንኽእል፣ ናብ ካልእ ከይተሓወሰ ማለት እዩ። እዚ ጻዕዳ ከኣ ንጉሕፎ ማለት ኣይኮነን፣ ክንጥቀመሉ ኢና። ሕጂ ሰባር ኣይሓለፈና፣ ኣጎል ከኣ ኣይኮነን። ሕጂ ንዑ ዘድልየና ጨው፣ ፍርቂ ማንካ ናይ ሻሂ። ኣብ ጨው ዋላ ከተውሕድ ትኽእል፣ ደይብሉ እውን ክትገብሮ ትኽእል። እንደገና ሓምሊ ስፕናች ኸዓ ኣብቲ ማይ ትሕዝትኡ። ንሕና ግን ማይ ኣይደለናን ሎሚ፣ ምኽንያቱ ብዘይ ማይ ኢና ክንገብሮ ማለት እዩ። ስለዚ ኣብሲለ ቀጥቂጠ ጸሚቐዮ ምስ እንቃቑሖ። ምስ እንቃቑሖ፣ ምስ ጨው፣ ምስ በርበረ ጸሊም ከምዚ ጌርና ኣዳውስ ነብሎ። ራቪዮሊ ክንሰርሕ ስለ ዝደለና፣ ክምልክዓልና ደሊና እምበር ብሕርጭ ፊኖ ጥራይ ክንገብሮ ንኽእል ኢና። ሕጂ ነዚአን መሕፈሲ ዘድልያና ሕጂ ሓንቲ ኩባያ ሕርጭ ፊኖ፣ ሓንቲ ኩባያ ሕርጭ ፊኖ ገይረ ኣለኹ። እንተ ውሒድና ግን ማለት ቀጢን ክኸውን ኣይክእልን እዩ፣ ክስቀጠልካ ኣይክእልን እዩ። ሕጂ ብኢድና ኢና ንድዕኮ ነዚ። ጸቢቕና ሕስይ ነብሎ። ምእንቲ ኣብቲ ማይ ብትን ኢሉ ከይኣብየና ምውጻእ፣ ወይ ከኣ ክንሰጦ ከለና ኣብዛ ማሽን ከኣ ከይኣብየና። ስለዚ ቀንዲ ላስቲክ ናይ ምልስላስ ባህሪ ስለ ዘለዎ፣ ኣብዚኣ ጌርና ከኣ ደጋጊምና ከኣ ንሓስያ። ክሕሰ እዩ ዘለዎ። እዚ ዓይነት እዚ ክሕሰ እዩ ዘለዎ። ሕረ ሕጂ ክሰጣ እየ። ምእንቲ ከይተሓዝ ትሕዝ ትሕዝ ከይብለና ሕሩጭ ፊኖ ጌርና ኣብዚ ክንቅርቦ ኢና። እዚኣ እታ መቑረጺትና። ንዓኣ ኸኣ ከይትሕዘልና። ምኽንያቱ እቲ ክነብጥዖ ዝጸናሕና ከይትሕዘልና፣ እዚ ኣገባብ እዚ ጌርና ሕሩጭ ንገብር። ኣጸቢቕና ኣብዚ እንዳጠማዕና፣ ሕራይ፣ ሕጂ ምቑራጽ ጀሚረ። ምቑራጽ ጀሚረ። መጀመርታ ከም ናይ ላዛኛ ኢና ንሰጦ፣ ከም ናይ ላዛኛ ንሰጦ። ደጋጊምና ምእንቲ ፍቲ ማይ ከይጣበቐልና፣ ግሪን ዓይነት ከዓ ክኾነልና። ኣብኡ ሓስየዮ፣ ኣብዚ ኸዓ ሓስዮ ኣለኹ ማለት እዩ። ክንከፍታ ንቕድሚት ክትጸብብ፣ ንድሕሪት ከኣ ክትገፍሕ ምእንቲ ክትሓስየልና። ሕረ፣ ሕጂ ኣብታ ናይ ራቤል መስጠጢትና ምላእ ንምላእ ንገብራ። ከምዚ ጌርና ውሽጢ የእትው የእትው ነብሎ። ስለዚ ኣብዚ ውሽጢ ሕጂ ሓንቲ ስጋ ነንእሽተይ ቆሪጽና ክነእትወሉ ንኽእል። ኣብዚ ጉድጓድ ጉድጓድ ኮይኑ ዘሎ። ስፕናች ክንገብር ንኽእል። ስፕናች ኢና ቀሪብና ዘለና ንሕና። ስፕናች ክንገብር ንኽእል። ሩኬታ ከዓ ክንገብር ንኽእል። ሕጂ ነንእሽተይ ኢና ከዓ ንገብራ እታ ስፕናች። ምኽንያቱ ምእንቲ ከይሕወሰና፣ ማይ ከይሕወሰና ነንእሽተይ። ጻዕዳ ሽጉርትን ቁሩብ ዘይትን ጌርና ኢና ቀሊናዮ። ካብኡ ቁንጥር ኣቢልና፣ ካብዚ ሕጂ ውሽጢ እትየዮ ዘለኹ፣ ካብኡ ቆንጢረ ቅልው ኣቢለዮ። ኣብተን ጉድጓድ ጉድጓደን ኢና ንገብሮ። ምኽንያቱ ውሑድ ከዓ፣ ውሑድ ከይወፅእ፣ ኣብቲ ማይ ክበስል ከሎ ስለ ዝወፅእ። እዚ ብዙሕ ክትጥንቀቐሉ ዝግባኣካ እዩ። ሕጂ ከምዚኣ ገይረያ ኣለኹ። ንዓኣ መኽደኒት ብጥልያን ስፎልያ እንድዩ ዝበሃል፣ እዚ ዝገብሮ ዘለኹ ስፎልያ። ስለዚ ንዓኣ መኽደኒት ከዓ ሕጂ ክቆርጽ እየ። ንዓኣ መኽደኒት ከዓ ክቆርጽ እየ። እሺ፣ ሕጂ እዚ ኣገባብ እዚ ጌርና ንኸድና። እዚ ኣገባብ እዚ ጌርና ንኸድና። ቀስ ጌርና ኢና እዚኣ ሕጂ ናይ ሳስፎልያ ሕጂ ቀስ ገይረ ከተሓሕዞ እየ። ምስታ ታሕተወይቲ ቀስ ጌርና ነተሓሕዞ። ሕጂ እንታይ ንገብር? ኣብዛ ጣውላ ጌርና እንዲና ክንቆርጻ፣ ሓርጭ ኢና ንገብረሉ። ምእንቲ ከይላገበና። በተን ኳድራት እየን ክቆርጸን እየ ሕጂ። ሕራይ፣ ማይ የፍልሕ ኣለኹ፣ ልክዕ ከም ናይ ፓስታ። እዚ እውን ፓስታ እንድዩ፣ ዲዛይኑ ቀይሩ እምበር። ስለዚ ማይ የፍልሕ ኣለኹ። ስጎ ከዓ ከም ኩሉ ግዜ ልሙድ ንሰርሖ ሰሪሐ ኣለኹ። ሕጂ ክቆርጻ በተን ኳድራት እየን። ኣብዚ ከዓ ሕሩጭ ክገብር እየ። ደሓር ነፊና ኢና ካብኡ ከነውፅኦ። በተን ኳድራት እየን። ምኽንያቱ ብካልእ እንድሕር ቆሪፅናዮ ኮይንና፣ በቲ ኳድራት እንድሕር ደይ ቆሪፅናዮ ክመፅእ ኣይክእልን እዩ። ኣብቲ ማይ ክብተን ይኽእል። እዚኣ እንዳገበርና ኣብዚ ኢና ንገብሮ። ዲዛይን ኣላታ፣ በታ ዲዛይና ኢና ንቆርፃ ዘለና። ኣብ ሕሩጭ ከዓ ነፅንሖ። ሕጂ እቲ ማይና ፈሊሑ። ኧረ፣ ኣፀቢቑ ምስ ገረረ፣ ብሕልፊ ኣብቲ ፓስታ ክገርር እዩ ዘለዎ። ስለዚ ንማለቱ ዘይቲ፣ ብዙሕ ዘይቲ ከዓ ፀገም ስለ ዝኾነ፣ ሕጂ ነፊዕ ከውፅኦ ነቲ ሓርጭ። ሕጂ ነቲ ሓርጭ ከይተሓሓዘልና ጌርናዮ፣ ከይተሓሓዘልና ጌርናዮ። ሕጂ ግን ክነእትዎ ማይና ፈሊሑ ስለ ዝኾነ ንፍይ። ኩሉ እቲ ሓርጭ ነውፅኦ። ሕጂ ፍንጭር ዝበለ እንድሕር ኣሎ ኸዓ ብኢድና ከምዚ ጌርና ፅቕጥ ወይ ከዓ ብፋርኬታ ጌርና ክንፅቕጦ ንኽእል ኢና። ሕጂ እዚ ከምዚ ሓሙኽሽቲ መሲሉ ዘሎ ግሪን ፅቡቕ ክኸውን እዩ። ስለዚ ከእትዎ። ፅቡቕ ኮይኑ ማይና ምስ ፈልሐ፣ ፅቡቕ ኮይኑ ማይና ምስ ፈልሐ እትዎ። ሕራይ፣ ራቪዮሊና ኣኺላ ኣላ። ናይ ዕዳጋ እንድሕር ኮይኑ 10 ደቂቕ እዩ ዘድልዮ ንኽበስል። ባዕልና ዝሰራሕናዮ እንድሕር ኮይኑ ግን 8 ደቂቕ እዩ ዘድልዮ። ስለዚ ንሕና ኸዓ ኣብ 8 ደቂቕ ኣብሲልናዮ። ደሓር ልዕሊ ዝኾነ ኸዓ መብሰልን መስርሕን በበይኑ እዩ። መብሰሊ ብዝኾነ ብርቕቕ ዝበለ ከተብስሎ ትኽእል ኢኻ። መስርሒ ግን ፍሉይ እዩ። እቲ ኩሉ ከነብስሎ ዝጸናሕና ክንእዎ ንዘቁ ከምዚ ጌርና። ስለዚ ቀልጢፍና ከዓ ማይ ዝሑል ንገብረሉ። ቀልጢፍና ማይ ዝሑል። ድሕሪ እቲ ማይ ውዑይ ምዝጓቑና ከምዚ ጌርና ቀስ ጌርና ብትን ከይብል ምእንቲ ከምዚ ጌርና ብሜላ፣ ዋላ እቲ ስራሕ እውን ብሜላ እንድዩ፣ ብሜላ ኢና ንዘቁ። ሕራይ ነጽፍፎ። ግዜ ከይሃብና ከዓ እንታይ ንገብሮ? ምስ ስጎ ንሕውሶ። ስጎ፣ ሓፊስ ስጎ ብስጋ ዝተሰርሐ። መጀመርታ ሽጉርቲ ቀይሕ ምስ ተፋሕፍሐ ካሮት ቀልየዮ። ብድሕሪኡ ከዓ ንእሽተይ በርበረ ገይረሉ፣ ዋላ በርበረ እውን ክንገድፎ ንኽእል፣ ግን ምዕዝ ይብል። ድሕሪኡ ኮሚደረ ገይረ፣ ድሓር እቲ ስጋ ገይረ፣ ጨው፣ በርበረ ጸሊም ገይረ። ስለዚ ሕፍስ ምስ በለ ከዓ ኣውሪድናዮ። ብውዑይ ከሎ ዝሰራሕናዮ ሓፊስ ስጋ፣ ብስጋ ዝተሰርሐ ስጎ ኣብ ልዕሊኡ ኣፍሲስናሉ። ምኽንያቱ ግዜ ከይሃብና ብውዑዩ ዓይነት ፓስታ፣ ዓይነት ጻዕዳ ምግቢ ዝሑል ኣይኮንካን። ውዑዩ ካብ ሓዊ ኣውሪድካ ኢኻ ክትገብሮ ዝግብኣካ። ስለዚ እዚ ከምዚ ጌርና ነቕርቦ። ካብቲ ብሒቕ ቆንጢርና ዘትረፍናዮ ከኣ ኣሎ፣ ታላቴሊ ከዓ ምስኣ ክቕርባ እየ ብታ ወሰና። እንደገና ስፓጌቲ እዚኣ ሰለስተ እያ ትቆርፅ። ምስ ሰጠጥናዮ ሕጂ ታላቴሊ ክንቆርፀ ኢና። ፓስታ ሕጂ ቀራርቡ ናይ ታላቴሊ ኸ ካብ ናይ ዝፍልይ ዝበለ እዩ። ብብሮ ጌርና ኣብ ባዴላ ጥብስ ኢና ነብሎ። ሕጂ እዚ ዓይነት እዚኣ ሰለስተ እንጀራ ላዛኛ ቆሪፃትልና ራቪዮሊ ጌርናዮ። እንደገና ፓስታ ታላቴሊ ንህለት። ሕጂ ኸ ስፓጌቲ፣ ስፓጌቲ። ሕጂ ንዚ እውን ኣብ ሕርጭና ነጥቦ። ንፊ ኣቢልና ከምቲ ምፅባቕ እዩ ክኸውን ድሓረ ንፊ ነብሎ። ሕረ ካብኡ ንግፍ ንግፍ ኣቢሉ ከእትዎ እየ። ካብኡ ንግፍ ንግፍ ኣቢሉ ከእትዎ እየ። እዚ እውን ልክዕ ከምቲ ናይ ዓንተወይ 8 ደቂቕ እዩ ዘሎ። ልክዕ ከምቲ ናይ ዓንተወይ 8 ደቂቕ። ሕጂ 8 ደቂቕ ኣኺላትና ኣላ። ሕራይ። ስለዚ ነዚ እውን ማይ ዝሑል። ሕጂ ናይ ስፓጌትን ናይ ታላቴልን ኣቀራርቦ ዝተፈለ እዩ። ነዚ ሕጂ ኣብ ባዴላ ማንካ ናይ ጣውላ ብሮ ንገብር። ወይ ከዓ ኣይደልን እየ ብሮ፣ ንሕና ዋላ ዘይቲ ይደልን እየ ድብል እንድሕር ኮይንካ ኣብኡ ከሎ ክፀልዎ ኽእል እዩ። ብብሮ ገይረ ክፀልዋ ዝፀናሕኹ ኣኺላታ፣ ኣኺላታ፣ ኣኺላታ። ሕጂ ንዓኣ ኸዓ ከይፀናሕኩ ከለኹ ስጋ ክገብረላ እየ። ከይፀናሕኩ፣ ግዜ ከይሃብኩ ከለኹ። እረ፣ ልክዕ ከምታ ታላቴሊ ደብሰልናይ ኸዓ ነዛ ስፓጌቲ ኸዓ ንግፍ ኣቢልና ነቲ ሕርጩ ንግፍ ኣቢልና ነብስሎ። ንሱ እውን ክንድኡ ደቂቕ። እቲ መሰበልናዮ መኾስ ጌርና ፍልይ ነብሎ፣ ከምዚ ጌርና ብትን ነብሎ፣ ምኽንያቱ ከይጣበቕ። ንእለት ሓድሽ ስለ ዝኾነ ንፋስ ስለ ዘይሃረሞ ክጣበቕ ስለ ዝኽእል፣ ንሕና ግን እሱ ስለ ዝኾነ ፈሊጥና ከምዚ ጌርና ፍልይ ፍልይ ነብሎ። ሕራይ ከምታ በሲላ 8 ደቂቕ ጸኒሓ፣ ሕጂ ከነውፅኣ ከነውርዳ ኢና። ብዙሕ ማይ ዝሑል ከዓ ክንገብረሉ ኢና። ብዙሕ ማይ ዝሑል፣ ምኽንያቱ ኣብ ሓሩጭ ስለ ዘጽናሕናዮ ብዙሕ ማይ ዝሑል ንገብረሉ። ብዙሕ ማይ ዝሑል። ኣጽፍፍ ከዓ ነብሎ። ሕራይ ክቡራት ተዓዘብትና፣ ዝሰራሕናዮ ራቪዮሊ፣ ዝሰራሕናዮ ታላቴሊ፣ እንደገና ስፓጌቲ ኣብዚ እውን ቀሪብና ኣለና። ካራን ፋርኬታን ቀሪብና ኣለና። ንድመጽእ ሰሙን ብኻልእ ትሕዝቶ ክሳዕ ንራኸብ፣ ደሓን ቀንዩ።